ሰላም ሰላም ብሩኻት ኣብ ርሑቕን ቀረባን ዘለኹም ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ብሓቂ ብቕንዕና ንዝቐርቡ ይውረደሎም፣ ይስፍሓሎም፣ ይብዝሓሎም። እግዚኣብሔር ክምህረና እዩ እሞ ክንጽሊ ኢና። ኣርእስትና ካብ ስሕተት ትምህርቲ ተሓሎ መበል ሻውዓይ ክፋል እዩ። ኩሎም ተሓለዉ፣ ተሓለዉ፣ ተሓለዉ እናበሉ ኸይዶም። ብፍላይ ኣብቲ የሱስ ዝመጸሉ ዘመን የሱስ ብዙሓት ሓሰውቲ ክትስኦም ስለ ዝበለ ኣብ ማቴዎስ ምዕራፍ 24 ካብ 1 ስጋዕ 7 እዚ ኣጸቢቕና ከነስተውዕል ኣለና ማለት እዩ። ዮሃንስ ድማ ኣብቲ ካልኣይ መልእኽቱ ኣጠንቂቑ ኣሎ። ኩሎም እንዲዮም ኣጠንቂቖም። ኣብቲ ካልኣይ መልእኽቱ ዮሃንስ ድማ ከጠንቅቕ ከሎ እንታይ ኢሉ? ኣብቲ ካልኣይ መልእኽቱ ቁጽሪ 8፣ "ምሉእ ዓስቢ ክትቅበሉ እምበር ነቲ ዝጸዓርናሉ ምእንቲ ከይተጥፍእዎ ርእስኹም ሓልዉ። እቲ ጎበዝ ዘብል ብምህሮ ክርስቶስ እውን ዘይጸንዕሲ ኣምላኽ የብሉን።" ክሳዕ ክንዲ እዚኦም ዝደፍሩ ጎቦ ዘብሉ ብዙሓት እዮም። ኣምላኽ ኣምላኽ ዝብሉ ኣምላኽ ዘይብሎም፣ ክርስቶስ ክርስቶስ ዝብሉ ክርስቶስ ዘይብሎም ብዙሓት ምዃኖም ፍለጥ፣ ኣስተውዕል ድማ። ስለዚ ሓደ ሸውዓተ ዝመሃርናዮ ኣርእስቲ ሕጂ እውን ኣብኡ ኢና ዘለና። እቲ ቀዳማይ ዘይተመጣጠነ ትምህርቲ ዝምህሩ፣ ካልኣይ ኣጋኒኖም ዝተጋነነ ትምህርቲ ዝምህሩ፣ ሳልሳይ ዘይተፈተነ ትምህርቲ ናይ መድረኽ ጥራይ ኣብ ባይታ እንተረኣኻዮ፣ ወላ ሓንቲ። ራብዓይ ጉጉይ ትምህርቲ ዝምህሩ፣ ሓምሻይ ሰይጣናዊ ትምህርቲ ዝምህሩ፣ ሻድሻይ ሃይማኖታዊ ትምህርቲ ዝምህሩ፣ ሻውዓይ ከዓ ዓለማዊ ትምህርቲ ዝምህሩ። እግዚኣብሔር ክዛረበና እሞ ንጸሊ። ቅዱስ ኣቦ፣ ነመስግነካ ኣለና። ደቅኺ ካብ ብሓቂ ክመላለሱ ምስማዕ ካብዚ ዓቢ ሓጎስ የብለይን ኢሉ። ሓቂ እዩ መለክዒ፣ ሓቂ እዩ ሓራ ዘውፅእ፣ ሓቂ እዩ ዓዲ ዘእቱ። ሎሚ ግን ሕውስዋስ ሓቅን ሓሶትን፣ ብርሃንን ጸልማትን፣ ጽሩይ መንፈስን ሓሳዊ መንፈስን ተሓዋዊሶም ኣብ ዝኸድሉ ዘሎ ሰዓት ርእስና ብቓል ኣምላኽ እናመርመርና ከም ሰብ ቤርያ ጳውሎስ ዝኣክል ሃዋርያ እናተዛረቦም እኳ እስከ ከምኡ ኢሎም ጽሑፋት ኣብ ኢዶም ሒዞም ነቲ ጳውሎስ ዝብሎ እናስተውዓሉ ወሓቅኻ ክሳዕ ዝብሉ መርሚሮም ዝረኽቡ ሰባት ኮይንና ክንርከብ ክትረድኣና ጸልየ ኣለኹ። እግዚኣብሔር እዚ ቃል እዚ ናብ ህዝቢ ሓሊፉ ዝጠቅም ኮይኑ ክርከብ፣ ንገሊኦም ንምንጽርጻር ክኾኖም እዩ፣ ገፍ ገፍ ንምባል ክኾኖም እዩ፣ ንገሊኦም ከዓ ንምድሓን ክኾኖም እዩ። እሞ ሰይፊ ኮይኑ ንገሊኦም ከጥዕዮም እዩ፣ ንገሊኦም ክወግኦም እዩ። እቶም ዝውግኡ ክውግኡ፣ እቶም ዝድሕኑ ድማ ክድሕኑ። በዚ ቃል እዚ ሎሚ ስለ ትገብር የመስግነካ። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም ኣሜን። ዘገርም እዩ። ብዛዕባ ብእምነት ዘይትፈተኑ፣ ብዙሕ ኣብ ዝሓለፈ ተዛሪብና ነርና። ኣብቲ ብእምነት ዘይትፈተነ ውሉድ ኣምላኽ ኢኻ፣ ድሒንካ ኢኻ፣ ድሮ ኣቲኻ ኢኻ ይብልዎ ንሰብ። መጀመርያ መንፈስ ቅዱስ እዩ ዝምስክረሉ ሰብ። ናይ ብሓቂ ተረቲዑ ብንስሓ ናብ ጎይታ መጺኡ ድዩ ኣይመጸን? እግዚኣብሔር እዩ ዝምስክረሉ። መንፈስ ቅዱስ እዩ ዝምስክረሉ። ሰብ መስኪሩልካ ድሒነ ትብል ትኾንካ፣ ብኣፍካ እንተ ደኣ ንርእስኻ ከም ዝደሓንካ ጌርካ ተዛሪብካ፣ ኣካይዳኻን ናብራኻን ምስቅልቅል ኢሉ ከሎ ተደናገር ኣለኻ። እምበኣር ብጎይታ ምስ ኣመንካ መሰል ውልድነት ይወሃበካ። ግን ናይ ውሉድ ናብራ ዘይትነብር ትኾንካ ውሉድ ዲያብሎስ ክትከውን ትኽእል ኢኻ፣ ውሉድ ኣምላኽ እየ እናበልካ። ከመይ እንድሕር ኢልና ኣብ ወንጌል ዮሃንስ ምዕራፍ 1 ቁጽሪ 1 ክሳዕ 13፣ ብስሙ ንዝኣምኑ ዘበሉ ግና ውሉድ ኣምላኽ ክኾኑ መሰል ሃቦም። ይኣትዉ እንዲዮም ዘለዉ፣ መሰል ይህቦም። ናብታ መንግስቲ ኣምላኽ ብእምነት እንዲዮም ዝኣትዉ ዘለዉ፣ መሰል ይወሃቦም። ከም ናብ ሓደ ሃገር ምስ ኣተኻ እሞ ናይ ካልእ ዜጋ ነርካሲ ኩሉ ነገርካ መርሚሮም ምስ ተቐበሉኻ፣ መርሚሮም ሽዑ ዜግነት ዝህቡኻ ዜጋ ትኸውን ማለት እዩ። ዕድል ትረክብ ማለት እዩ። ኣብ ምዕራፍ 3 ድማ ካብ ላዕሊ ተዘይተወሊድካ ናብ መንግስቲ ኣምላኽ ኣይትኣቱን ኢኻ፣ ንመንግስቲ ኣምላኽ ኣይትሪኣን ኢኻ ኢልዎ ንኒቆዲሞስ። ኣብ ምዕራፍ 1ን ኣብ ምዕራፍ 3ን ወንጌል ዮሃንስ ተዘሪቡ ዘሎ ቃል ብመልእኽቲ ዮሃንስ ጌርካ እንተዘይፈቲሽካዮ ሲ ከመይ ጌርካ? መልእኽቲ ዮሃንስ እኮ መፈተሺ እዩ። ውሉድ ብሓቂ ዲኻ ውሉድ ተወሊደ ትብል? ኣብ ብርሃን እመላለስ ኣለኹ ትብል? ኣብ ጸልማት እናተመላለስካ ኣብ ብርሃን ኣለኹ ትብል ተኾንካ ሓሳዊ ኢኻ ኢሉካ። ቁልቁላፍ። ስማዕ፣ ጽድቂ ዘይገብር ንሓዉ ዘይፍቅር ካብ ኣምላኽ ኣይኮነን ከ ኢሉካ። ብጽድቂ ዶ ትመላለስ ኣለኻ? ፍቕርስ ፍቕርስ ትብል ኣለኻ። ሓወየ ሓፍተየ እናበልካስ ኣብ መኣዲ ናይ ቅዱሳን ትበልዕ ትህሉ ትኸውን። ቸርች ትመላለስ ትህሉ ትኸውን። ኣብ ቤተ ክርስቲያን ስማዕ፣ ብሽም ኣፍካ ኣይኮነን። ነቲ ኣብ ቤተ ክርስቲያን ዘሎ ቃላት ትለምዶ፣ ትለምዶ መንፈሳዊ ትመስል፣ ተደናግር፣ ብምርቃ ልቢ፣ ልቢ ገርህታት እናስሓትካ ትመላለስ ትህሉ ትኸውን። ተለዊጥካ ዲኻ? ክዳን ኣባጊዕ ተኸዲኖም ክመፅኦም ኣባጊዕ ዝመስሉ እኮ ኢሉ። ተዃሉ ክነሶም ውሽጦም ሲ ኢሉ። ክዳን ኣባጊዕ ተኸዲኖም ክመፅኦም ብግብሮም ክትፈልጦም፣ ብፍሪኡ ከም ዝልለኦም ብፍሪኦም። ማቴዎስ ምዕራፍ 7 ካብ 13 ክሳዕ 18 ኣንብቡ። ፍለጥ፣ በታ ገፋሕ መንገዲ እናተመላለስካ ኣማኒ መሲልካ ክትመላለስ ትኽእል ኢኻ። እሞ ካብ እሾኽ ወይኒ ይቕንጠብ፣ ካብ ተኾርባ በለስ ይቕንጠብ? ኣይቅንጠብን። ጎይታይ ጎይታይ ዝብለኒ ኩሉ መንግስቲ ኣምላኽ ዝኣቱ ኣይኮነን ኢልዎም ሽዑ ክሳዕ ቁፅሪ 20። ድሓርከ ብሽምካ ዶ ኣጋንንቲ የውፃእናን ገለ ኣብ ሽሙ ሓይሊ ስለ ዘሎ ከም ገለ ብሽም የሱስ ምስ በልካ ጋኒን ወጭጭ ይኸውን። ኢድካ ብሽም የሱስ ምስ በልካ ሓውያ ኢሎም ኾኑ ንርእስኻ ክሳዕ ዝገርመካ ኣብ ስሙ ሓይሊ ስለ ዘሎ። ንስኻ ግን ኣይትኣቱን ኢኻ፣ ዓመፀኛ ኣይትኣቱን ኢኻ። ዋላ ውሉድ ኣምላኽ እየ በል። ስለዚ ውሉድ መሰል ውሉድ ዝረኸበ ግብሪ ውሉድ ርኢኻሉ ኢኻ። ብሓቂ ውሉድ ኣምላኽ እዩ ትብሎ ዝምስክረሉ ከዓ መንፈስ እግዚኣብሔር እዩ፣ ሰብ ኣይኮነን። እቶም ውሉድ ኣምላኽ መንፈስ ቅዱስ ምስ መንፈሶም ኮይኑ ይምስክር ኢሉ። ሮሜ ምዕራፍ 8 ካብ 14 ክሳብ 16። ሓሳሮ መከራ ከዓ ይጸግብ። ከም ፍቓድ ኣምላኽ ብመንፈስ ዝምራሕ፣ ንፍቓድ ኣምላኽ ንሓሳብ ኣምላኽ ዝትግብር ስደት ኣለዎ፣ መከራ ኣለዎ። ስለዚ ውሉድ ኣምላኽ ክትከውን ኣብ ማቴዎስ እዚ እንተገበርኩም ውሉድ እቲ ሰማያዊ ኣቦኹም ክትበሃሉ ኢኹም፣ ክትኮኑ ኢኹም። ኣብቲ ኢኻ ኢሉ መሰል ውልድነት ከም ዝረኸብካ ተዛሪቡ ወንጌል ዮሃንስ። መመርመሪኡ ኣብ መልእኽቲ ዮሃንስ ኢለካ ኣለኹ። ስማዕ፣ እቲ ጽድቂ ዝገብር ካብኡ እተወልደ እሞ ንሱ ጻድቕ እሞ ጽድቂ ዝገብር ዘበለ ካብኡ ከም እተወልደ በዚ ፍለጡ ምስ በለ እዩ። ናብ ሳልሳይ ምዕራፍ ቁፅሪ 1 ኸይዱ ረኣይ ውሉድ ኣምላኽ ክንበሃል። ንስኻ ግን ካብ ቀዳማይ መልእኽቲ ዮሃንስ ምዕራፍ 3 እናጀመርካ ረኣይ ውሉድ ኣምላኽ ክንበሃል ከመይ ዝበለ ፍቕሪ ሃበና። ቅድሚኡ ዘሎ ኣንብቦ። ምዕራፍ ዝገበረሉ ሰብ እዩ። ካልኣይ ምዕራፍ ኣንብብ፣ ቁፅሪ 28ን 29። ቀዳማይ ምዕራፍ ኣንብብ፣ ምዕራፍ 1 ካብ 5 ስጋዕ 10 ዘሎ ኣንብቦ፣ ኣንብቦ። ምዕራፍ 2 ካብ 1 ስጋዕ 6። ከምቲ ንሱ ኣብ ምድሪ ተመላለሶ ከምኡ ኮይኑ ክመላለስ ኣብኡ እነብር ኣለኹ ዝብል ኢሉ። ከምቲ ንሱ ተመላለሶ ከምኡ ኮይኑ ክመላለስ ይግብኦ ኢሉ። ድሓር ስግር ኢልካ ኺድ ካብ 27 ክሳብ 29። ንሱ ጻድቕ እሞ ኢሉ ጽድቂ ዝገብር ዘበለ ካብኡ ከም እተወልደ ፍለጡ። ሓጢኣት ዝገብር ካብ ዲያብሎስ ኢሉ። ሳልሳይ ምዕራፍ ቁፅሪ 8 ቁፅሪ 9 እቲ ካብ ኣምላኽ ተወልደ ዘበለ ዘርኡ ወይ ባህርያቱ ተማቒሉ እዩ እሞ፣ ሓጢኣት ጸልእ ባህሪ ካብ እግዚኣብሔር ተማቒሉ እዩ እሞ፣ ሓጢኣት ጸልእ፣ ሓጢኣት ገብር ከ ኣይኮነልን እዩ። ዋይ፣ እቲ ባህሪ ናይ ኣምላኽ እዩ። ኣምላኽ ሓጢኣት ገብር ኣይኮነልን። እቲ ባህሪ ኣምላኽ ኣብ ውሽጥኻ እንተ ደኣ ተኣዚዝካዮ፣ ሓጢኣት ካብኡ ይበቁል እዩ። ፈጺሙ ሓጢኣት ዝበሃል ኣብ እግዚኣብሔር የለን። እቲ ዘርኢ በቲ መንፈስ እንተ ደኣ ተመሪሕካ፣ ንትምኒትካ እንተ ተኣዚዝካ ኸ፣ ዋ፣ ግብሪ ዲያብሎስ ትገብር፣ ሓጢኣት ግብሪ ዲያብሎስ እዩ። ንዕኡ ኸ ኣፍሪስዎ መስቀል ኣረጊት ሰብ። እቲ ንሓጢኣት ዝገብር ካብ ዲያብሎስ ዝተመቐልናዮ ባህሪ ሰቒልዎ እዩ። ቁፅሪ 8ን 9ን ሳልሳይ ምዕራፍ ቀዳማይ መልእኽቲ ዮሃንስ። ስምዑ እንዶ፣ ቃየልን ኣቤልን ደኣ እሞ ኣሕዋት እንድዮም። ሓወይ፣ ሓወይ። ኣብ ግብሪ እንተመጺኻ ኸ፣ እቲ ግብሩ እኩይ፣ ግብሪ ሓዉ ኸዓ ሰናይ። እቲ ናይ ኣምላኽ፣ እቲ ኸዓ ናይ ሸይጣን። ሓጢኣት ኣብ ኣፍ ደገ ትቃጸወካ ኣላ ኢልዎ። ራብዓይ ምዕራፍ ዘፍጥረት። ስማዕ፣ ስማዕ፣ ክልቲኦም እዮም መስዋእቲ ኣቕሪቦም፣ ናይቲ ሓደ ፍንፉን፣ ናይቲ ሓደ ቅቡል። ኣብ ቤት ኣምላኽ ስለ ዝጸለኻ፣ ስለ ዝዘመርካ፣ መስዋእትኻ እግዚኣብሔር ይቕበሎ ድዩ? ስምዒ፣ ብሽም የሱስ ክርስቶስ። መሰል ክህነት ከዓ ትቕበል። ናብ ጎይታ ምስ መጻኻ መንግስትን ካህናትን ገበሮም እዩ ዝብል ራእይ ዮሃንስ ምዕራፍ 1 ካብ 4 እስካዕ 6። ናይ ካህን ተግባር ከ ኣለካ ዶ? መሰል ክህነት ረኺብካ፣ መሰል ውልድነት ረኺብካ፣ መሰል ክህነት ረኺብካ። ውሉድ ዲኻ? ካህን ዲኻ? ፍልጠት ስለ ዝኣበኻ ካህን ከይትኾነኒ ከኣብየካ ኢሉ። ሆሴዕ ምዕራፍ 4 ካብ 4 እስካዕ 6። ብቓል ኣምላኽ ተዓጢቕካ፣ እቲ ስርዓት ኣምላኽ ፈሊጥካ፣ እግዚኣብሔር እንታይ ይደሊ መርሚርካ፣ መስዋእቲ ካብ ቅድሚ ኣምላኽ ብትኽክል ተቐርብ ዲኻ ኣይትቐብር? ምስ ሓውኻ ተጻሊእካ ከለኻስ ናብ መሰውኢ ትኸይድ እንተ ደኣ ኾንካስ መሰውኢኻ ደርብዮ ብኡ፣ ከይተዓረቕ ጉሂልካ እንተ ደኣ ኣልዩ ኢሉ። ስቕልካ ናይ ክህነት ነገር ዘይተረዳእካ ስቕልካ ስበር፣ ትሕምሸሽ። ዘሌዋውያን ምዕራፍ 10 ደቂ ኣሮን መስተ ሰትዮም ናይ እግዚኣብሔር ነገር ሸለል ኢሎም ክርተም ሓዊ እንዲ እግዚኣብሔር። ስማዕ፣ ዝኾነ ካህን ዝኸውን ከይመስለካ። መሰል ክህነት ረኺብካ ካህን ኮይንካ ማለት ኣይኮን። መሰል ውልድነት ረኺብካ ውሉድ ኮይንካ ማለት ኣይኮን። መረጋገጺ መልእኽትታት ንመረጋገጺ ተጻሒፉ። ብወንጌላት ጠጠው ትብል ሰብ ኣይትደናገር እብለካ ኣለኹ። ስለዚ ኣብ ማቴዎስ እቲ ውሉድ ዝኾነ ግብሪ ውሉድ ክገብር ከም ዘለዎ ኣብ ማቴዎስ መጀመርያ ይውለዱ፣ ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም ኢሉ ይጅምር። ስለዚ ትሕት ኢሉ ኣነ የብለይን፣ እታ መንግስቲ ኣምላኽ ዘለዋ ጽድቂ የብለይን ዝበለ ጽድቂ ኣምላኽ ይቕበል ከም ማለት እዩ። ድሕሪኡ ጽድቂ ዝጸምዩን ዝጸምኡን ክጸውቢኦም ኢሉ። ብመንፈስ ድኻታት ዝጉህዩ ብሓጢኣቶም ዝናስሑ ምጽንናዕ ክረኽቡ እዮም። ዓቃላት ንምድሪ ክወርስዋ እዮም። ጽድቂ ጠምዩ እናበለ ብልደት ይጅምር። ደሓር ግን ተግባሮም ይመጽእ። ኣብ ተግባሮም መጽእ እንታይ ኢሉ? ስማዕታ፣ ስማዕ፣ ስማዕ፣ ኣይትደናገር እብለካ ኣለኹ። ኣብ ምዕራፍ 5 ሽዑ ባህርያት ካብ ቁጽሪ 21 ብዛዕባ ምቕታል፣ ብዛዕባ ዝሙት፣ ብዛዕባ ማሕላ፣ ብዛዕባ ፍርዲ፣ ዓይኒ ክንዲ ዓይኒ ስኒ ክንዲ ምስ ተዛረበ፣ ካብ 43 ክሳዕ መወዳእታ፣ ብጻይካ ፍቶ፣ ጸላኢኻ ጽላእ ከም ተባህለ ሰሚዕኩም ኣለኹም። ኣነ ግን ኣብለኩም ኣለኹ፣ ጸላእትኩም ፍተው። ባህሪ ናይ ኣምላኽ ኣርኢ፣ ናይ ውሉድ። ንዝረግምኹም መርቑ፣ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ውሉድ ክትኮኑ፣ ክትኮኑ እኳ እዩ ዝብል ዘሎ። ወንጌላት ኮንኩም ይብል፣ ኣብዚ ግን ግብርኹም፣ ግብርኹም ርእዩሲ ልክዕ ንዕኡ ክትመስሉ ኢኹም። ንወዱ ክንመስል፣ ንዕኡ ክንመስል፣ ባህርያት ኣምላኽ ኣብ ውሽጥና ከም ዝተዋሃብና። ካልኣይ ጴጥሮስ ምዕራፍ 1 3 ስጋዕ 5፣ ንህይወትን ፍርሃት እግዚኣብሔርን ዝኸውን ባህርዩ ተመቓልቲ ክንከውን፣ ግፍዕን ዓለማዊ ትምኒትን እናኽሓድና፣ እዚ እዩ ውሉድ ዘግብረና። ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ፣ ንሱ ንኽፉኣትን ሕያዎትን ፀሓይ የብርቕ፣ ንጻድቃንን ሓጥኣንን ድማ ዝናብ የዝንብ እዩ እሞ፣ ንጸልእኹም ጽቡቕ ግበሩ፣ ስለቶም ዝጸርፉኹም ሰጉኹምን ጸልዩ ኢሉ። ድሓር እንታይ ኢሉ? እምበኣርሲ ከምቲ ሰማይ ኣቦኹም ፍጹም ዝኾነ ንስኻትኩም እውን ፍጹማት ኩኑ ኢሉ። ናብ ፍጽምና ክንከይድ፣ ነቦና እናመሰልና ክንከይድ፣ ነቲ ወላዲና፣ ነቲ ዋና መንግስቲ ዘላቶ ናብ መንግስቱ ከእትወና፣ ብዘይ ምንድርሃጽ ብምልኣት ክንረክብ ጴጥሮስ ኣብ ካልኣይ ጴጥሮስ 1:10-11 ጽሒፍዎ ኣሎ። ስለዚ ካብ ጽንዓት ርእስኻ ከይትወድቕ ተሓሎ ኢሉ። ሰሚዕካ ዶ? ሰሚዕኪ ዶ? ካህን ዝኸውን ውፁ፣ ተፈለዩ፣ ርኹስ ኣይተንክዩ፣ ኣነ ድማ ክቕበለኩም እየ ይብል። መን? እቲ ኩሉ ዝከኣሎ ጎይታ። ንስኻትኩም ኣወዳትን ኣዋልድን ክትኮኑ ኢኹም። እግዚኣብሔር ቅዱሳት ሰባት ክንኮነሉ እዩ ዝደሊ። እምበኣር እግዚኣብሔር ተመስገነ ይኹን። ግብሪ ክህነት ዝገብር እዩ ካህን። ስርዓት ክህነት ፈሊጡ ናብ ክህነት፣ ካህን ክትከውን እኮ ትሕጸብ ቅድም። ብናይ ዘጸኣት 28 ዘጸኣት 30 እንድሕር ኣንቢብና፣ ወይ 38፣ ሰለስቲኡ ኣንብቦ፣ 28፣ 30፣ 38፣ ይሕጸብ። ቅድም ኩሉ ነብሱ ይሕጸብ። ድሓር እቲ ክዳን እግዚኣብሔር ዝሃቦ ይኽደን። ኣምላኽ ዝሰርዓሉ መጠምጠምያ ይገብር። ቅዱስ፣ ቅድስና ንኣምላኽ ዝብል ኣብዚት ይገብር። ድሓር ከ ዕጣን ከመይ፣ ኣይናይ ዕጣን ከም ዝዓጥን፣ ኣይናይ ዘይቲ ከም ዘቃምም፣ እንታይ እንታይ ከም ዝገብር ብምሉእ ተዛሪቡ። ድሓር ዕለት ዕለት ናብ ክህነት ክኣቱ ከሎ ከገልግል ከ ኣእዳዉን ኣእጋሩን ይሕጸብ። ሕጂ ኸ ትሕጸብ ብምሕዳስ ሓሳብካ ምልዋጥ ማለት እዩ። እግርኻ ምሕጻብ ማለት ሓሳብካ፣ ሰብ በቲ ዝሓስቦ እዩ እግሩ ዝመላለስ። ስለዚ እቲ ምምልላስካ ፍረ ሓሳብካ ስለ ዝኾነ ኣብዚ እዩ ዝጅምር። ስለዚ ብምሕዳስ ሓሳብካ ተለዊጥካ ኢኻ ተገልግሎ። ንህያው ኣምላኽ ከነገልግል ኣገልገልቲ ሓድሽ ኪዳን ክንከውን፣ ፊደል ይቐትል፣ መንፈስ ግና ህያው ይገብር። መንፈስ ለቢስና፣ ናይ ቃሉ መንፈስ ሒዝና፣ ናይ ቃሉ ኣገልገልቲ ክንከውን። ስማዕ፣ እዚ ኣይትደናገር። ኣብ ጉጉይ ስሕተት ትምህርቲ ኸ፣ ኣነ ሓድሽ ፍጥረት እየ፣ ኣነ ካብ ዘይጠፍእ ዘርኢ እየ። ኣንታ እቲ ሓድሽ ፍጥረት ኢልዎ ዘሎሲ እቲ ናይ ኣምላኽ ባህሪ እዩ፣ ብመልክዕ ኣምላኽ ተፈጥረ። ንሱሲ ወይ ክትለብሶ ወይ እምቢ ክትብሎስ ኣብ ምርጫ እዩ። ክልተ ሰብ ኣለዉ እዚ። ኣረጊት ሰብ ኣሎ፣ ምስናይ ግብሪ ቆንጥጦ ተባሃልካ፣ ሓድሽ ሰብ ኣሎ፣ እናተኣዘዝካ ክትወርሶ ዝግባእካ። እንተ ደኣ ኣብ ኤፌሶን 4ይ ምዕራፍ ካብ ፍቕዲ 20፣ ንስኻትኩም ግና ንክርስቶስ ከምዚ ጌርኩም ኣይተምሃርኩምዎን ኢሉ። ትመሃሮ ኢኻ ክርስቶስ ኣታ፣ ኣብ ተግባር ኢኻ ትሪኦ። ብምልማድ ነቲ ኣረጊት ሰብ ምስናይ ግብሪ ቀንጢጥኩም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብሓቂ ተወሊድና ብቓል ሓቂ ናበይ ጽድቂ ተቐቢልና ናበይ ገጽና ናብ ቅድስና ፍረና ፈረና ክንከይድ ነቲ ሓድሽ ሰብ ልበሱ ኢሉ። እምበኣር ኢሉ ሽዑ ንሓሶት ኔው በልዎ። ናይቲ ኣረጊት ሰብ ባህሪ ኣይትብሎን። ኣብ ንሓድትካ ባእሲ ይኸውን፣ ትጋራጮ ኮርዩ ኣብቲ ኹራኹም ከዓ ፀሓይ ይረኩ። ንሓቂ ዘይከውን ሰብ ብናይ ኣረጊት ሰብ ዝመላለስ ትቁጥዖ። ኣብቲ ኹራኹም ከዓ ፀሓይ ይረብኩም ኢሉ። ንዲያብሎስ ስፍራ ኣይትሃብዎ ኢሉ። ንመንፈስ ቅዱስ እናጓሃኻ ትሰርቕ እንድሕሪ ኮይንካ፣ ነቲ ናይ ኣረጊት ሰብ ባህሪ ትኽተሎ እንተኾንካ፣ ታዕታዕ ፀርፊ ይኸውን፣ ዘይጠቅም ዘረባ። ኣብ ገዛኹም ክንደይ ታዕታዕ ናይቲ ኣረጊት ሰብ ባህሪ ምረፅ። ምርጫ ይብለካ ኣለኹ ክርስትና። ኣይትጋግ። ስለዚ እቲ ሓድሽ ሰብ ተቐቢልካዮ እምበር ናብራ ኣብ ምእዛዝካ እዩ፣ ኣብ ምርጫኻ እዩ። ኣይትእዘዝን። ስምዑ እንዶ፣ ንሓንቲ ማኪና ሲ ባተሪኣ ተባላሽዩ፣ ባትሪ ናታ ደሓር ሓድሽ ባትሪ ጌርካላ፣ ሞቶር ወሊዕካ ክትከይድ ተዘይጌርካያ፣ እቲ ባትሪ ምሕዳስካ ሓድሽ ምእታውካ ምቕያርካ ዶ ነታ ማኪና የኺዳ እዩ? ክትእዘዝ ኣለዋ። ኣብ መስርሕ ኣብ ስራሕ ከተውዕሎ ኣለዋ። ስምዓታ ጎይታ ተቐቢለ እኹል ኣይኮነን፣ ሓድሽ ፍጥረት እየ እኹል ኣይኮነን። እቶም ብክርስቶስ የሱስ ዘለዉ ሓደ እኳ ብክርስቶስ እንተልዩ ሓድሽ ፍጥረት እዩ። እታ ብ ትብል ቃልሲ ኣብ ሮሜ 8 ቁፅሪ 1 ድሕር ደጊም እምበኣር እቶም ብክርስቶስ የሱስ ዘለዉ ኣብ ክርስቶስ ዘለዉ እዩ ዝብል ዘሎ። ክርስቶስ ኣባና ሓደ፣ ንሕና ድማ ኣብ ክርስቶስ። እንታይ ማለት እዩ? ንለብሶ። ክርስቶስ ልበሱ ይበሃል፣ ሓድሽ ሰብ ልበሱ ይበሃል፣ ኣፅዋር ኣምላኽ ልበሱ ይበሃል። ትለብሶ ኢኻ እታ ብምእዛዝካ ኢታ ኣይትጋገ ብለካ ኣለኹ በኢየሱስ ስም። ኣነ ሓድሽ ፍጥረት ኪድ። ሓደ እኳ ብክርስቶስ ተልዩ ከምቲ ንሱ ተመላለሱ ክመላለስ ይግብኦ ኢሉ። ቀዳማይ ዮሃንስ 2 ካልኣይ ምዕራፍ ቁፅሪ 6። ብመንፈስ ምምልላስ ማለት እዩ። ነቲ ግብሪ ስጋ ብመንፈስ እናቐተልካ ሮሜ 8 ካብ 12 ክሳብ 17 ኣንብቦ። ስማዕ፣ ተደናገረ ወንጌል። ክርስቶስ ኣባይ እኹል እዩ። ንስኻ ከበይ ኣለኻ? ኣበይ ትመላለስ ኣለኻ? ሓደ ዓሳ እኮ ብህይወት ክነብር ኣብቲ ማይ ክኣቱ ኣሎ። ማይ ጥራይ ኣይኮነን ሰቲ፣ ማይ የድልዮ እኮ እቲ ዓሳ ዝምገቦ ማይ እኮ ኣለዎ። ፍጥረት እኮ እዩ። ግን ኣብቲ ውሽጢ ማይ ከዓ ክሕምብስ ኣሎ። ህያው ኮይኑ ክነብር ኣውፃዮ እንዶ ነቲ ዓሳ። እቲ ናይ ውሽጢ ማይ ይኣኽሎ ኣይኣኽሎን እዩ። ህይወት ብህይወት ክነብር ክርስቶስ ህይወትካ እዩ። ንዓይ ክርስቶስ ህይወተይ እዩ። ምሟትከ ረብሓ ኢሉ ጳውሎስ ኣብ ፊልጵ 1:19 20። ደጊም ኣነ ኣይኮንኩን ዝነብር ኣለኹ፣ ክርስቶስ እዩ ኣባይ ዝነብር ዘሎ። እዚ ሕጂ ዘለኹ ኣብ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ኣነስ ብጸጋ ኣምላኽ እነብር ኣለኹ። ክርስቶስ ተደኣ ብኸምኡ ዝንበር ተደኣ ኮይኑ እንታይ ሙማት ኣድልይዎ? ስማዕ፣ ገላትያ ምዕራፍ 2 ካብ 19 ክሳብ 21 ኣንብቦ። ኣይትደናገር፣ ኣይትስሓት። የስሑትኻ ኣብ ህይወት ዘየሎ ዘረባ ምብዛሕ ኣይኮነን ክርስትና፣ ህይወት እዩ፣ ናብራ እዩ። እምነት ግብሪ ኣለዎ ኢለካ፣ ግብሪ እምነትኩም ኢልዎ። ፍቕሪ ፃዕሪ ኣለዎ ኢለካ፣ ፃዕሪ ፍቕርኹም ኢልዎ። ተስፋ ትዕግስቲ ኣለዎ። ብሓቂ ተስፋ ትፅበ ዲኻ? ብትዕግስትኻ ኢኻ ትፍለጥ። ትዕግስቲ ተስፋኹም ኢልዎ። ቀዳማይ ተሰሎንቄ 1:3። ፃዕሪ ፍቕሪ፣ ግብሪ እምነት፣ ትዕግስቲ ተስፋ። እምነት፣ ተስፋ፣ ፍቕሪ፣ እዚኣን እየን መለክዒ ናይ መንፈሳውነት። ስማዕ፣ ኣይትደናገር፣ ንበር። ዘረባ ኣይኮነን ክርስትና። ካልእ፣ እንታይ ኢለ ኣብቲ ብኣምሆይ ክዛረብ ከለኹ ዘገርም ዘረባ ተዛሪበ ነይረ። ብፍላይ ኣብቲ ሓምሻይ ክሰግሮ ሰይጣናዊ ኣጋንንታዊ ትምህርቲ ክሰግር እሞ ናብ ሃይማኖታዊ ትምህርቲ። ኣብ ሃይማኖታዊ ትምህርቲ ሰለስተ ኣለዉ። ካብ ሓቂ ዘበለ ምህሮ ሰብ፣ ካብቲ ሓቂ ቃል ኣምላኽ ሲ ዘበለ ሓደ። ካልኣይ ኣብቲ ሓቂ ገለ ዝወሰኸ ኣሎ፣ ነቲ ሓቂ ኣብኡ ግን ውስኽ። ልክዕ ውድቀት እዩ ምውሳኽ። ትፈልጡ ዲኹም? ኣብ ዘፍጥረት እኳ ክሳዕ ክንድዚ ጌጋ ክንብሎ እንተዘይከኣልና፣ ካብዚኣ ምስ ትበልዑ መዓልቲ ክትሞቱ ኢኹም፣ ካብዚኣ ከይትበልዕ ኢልዎ። ተመን ክሓታ ከሎ ንሄዋን ግን ኣይትተንኪዋ ከይተረፈ ወሲኻትላ። ኣይትብልዑ፣ ካብዚኣ ምስ ትበልዑ መዓልቲ ክትሞቱ ኢኹም፣ ስለዚ ኣይትብልዑ፣ ኣይትተንኪዋ እውን ዘይተባህለ ኣብ ምዕራፍ 2 ካብ 15 ክሳብ 17 ደንብቡ። ዘየለ የለን። ምውሳኽ ኣመሉ እዩ ሰብ። ምውሳኽ ኣመሉ እዩ ሰብ። መበል ሳልሳይ ግን ነቲ ሓቂ ብናቱ ጠዋይ መንገዲ ዝገልበጠ ምህሮ ሰብ። ካብ ሓቂ ዝዘንበለ፣ ኣብቲ ሓቂ ገለ ዝወሰኸ፣ ነቲ ሓቂ ዝገልበጠ እዩ ሃይማኖት ትምህርቲ። እዚ ናይ ኣምልኾ ማርያም፣ ንማርያም ክትምለኽ ዝገብር ኣብ ኦርቶዶክስ ኣብ ካቶሊክ ዘሎ ሓሶት ትምህርቲ ካብ ዲያብሎስ ይብለካ ኣለኹ። ስግደት ንመላእኽቲ ምሃብ ካብ ዲያብሎስ እዩ። ስምዓታ፣ ስማዕ ኣብለካ ኣለኹ፣ ትጋገ ኣለኻ። ትፈልጡ ዲኹም ከመይ ኢሉ ደኣ እቲ ኣምልኾ ናይ ማርያም? መጀመርያ ድሕሪ 200-300 ዓመት ናይ ማርያም ናይ ሞታ ኣኽብሮት ተባሂሉ ሲ ብዛዕባ ሞርቲፊኬሽን ኦፍ ሜሪ ዝብል ናይ ሙማታ በዓል ከብዕሉ ጀሚሩ። ቀስ ብቐስ ዳሕራይ ዘመናት እናወሰኸ ምስ መፀ ማርያም ተሲኣ ዝብል ከዓ ዘ ኣሰንሽን ኦፍ ሜሪ ኣልዒሉ ኣቢሎም። ስምዓታ ትሕሱ ኣለኻ። ላየር መቓብራ ኣብ ኤፌሶን። ምኽንያቱ ካብ ደሴት ጳጥሞስ ምስ ወፀ ዮሃንስ ምሳኻ ውሰዳ ኢልዎ ስለ ዝነበረ ስጋዕ ዕለት ሞታ ኣብ ኤፌሶን ምስ ዮሃንስ እያ ነይራ። ስማዕ፣ ሓሳዊ መደናገሪ ብሽም የሱስ ክርስቶስ። ኣብ መንጎ ኣምላኽን ሰብን ከዓ ሓደ ማእከላይ ዘሎ፣ ደሙ ኣፍሲሱ ተሰቒሉ ዘድሓነና፣ በጃ ዝሓለፈ መድሃኒ ዓለም ተባሂሉ ዝፅዋዕ። ዓለም መድሓኒ ሓደ ይታ ብሽም የሱስ። ካበይ ገይሮም ድዮም ኣዳናጊሮም? ከምቲ ዝበልኩኹም ኣብ ማቴዎስ ምዕራፍ 10 ዘገርም ሓሶት ካብኡ፣ ብሽም ጻድቕ ዓስቢ ጻድቕ ይረክብ፣ ብሽም ነቢ ዓስቢ ነቢ ይረክብ እናተባህለ ዝሑል ማይ ዘስቲ ከይተረፈሲ ዓስቡ ይስእንን እዩ እናበሉ ናብ ስዋን ናብ ምጽማቑን ናብ መስዋእትን ኣልዕል ኣቢልካ ተሓሳዊ ብሽም የሱስ ኣፍካ ይዕበሶ እግዚኣብሔር። ሓሳዊ ንቓል ኣምላኽ ትጠዊ ክጠውየካ እዩ እግዚኣብሔር። ኣምላኽ ምስ ጠዋይ ይጠዊ። መዝሙር ዳዊት 18፣ ምስ ቁኑዕ ቁኑዕ፣ ምስ ሄር ሄር እዩ እግዚኣብሔር። ኣይትሓሱ። ህዝብና ዘደናገርካዮ ዘጸልመትካዮ ዘመን ይኣክል ይብለካ ኣሎ። ኣብ ማቴዎስ 10ይ ምዕራፍ ኩልኻትኩም ኣንብብዎ። ነቶም 12 ምስ ለኣኾም ተር ኢሉ እቲ ዘረባ ኣብኡ እዩ ዘሎ። ብዛዕባ ብህልው ዘለዉ ዝልእኮም ዘለዉ እቶም 12 ኣመልኪቱ እዩ። ምስ ዝሞቱ ምስ ዝሓለፉ ኣይኮነን። ሓሶት፣ ሓሶት፣ ሓሶት። ማቴዎስ 10ይ ምዕራፍ ካብ 1 ክሳብ 42 መወዳእታ ኣንብቦ። ድሓር እንታይ ኢሉ? ቁፅሪ 11 ኣብታ መጀመርያ ኣብቲ ምዕራፍ 10 ምስ ወዳእካ፣ ኮነ ድማ የሱስ ን12 ደቀ መዛሙርቱ ምእዛዞም ምስ ወድአ፣ ኣብኡ ቅድሚኡ ዘሎ ኣብ ከተማታት ክምህሩን ክሰብኩን ካብኡ ሓለፈ ይብለኒ። ስምዓታ ኣይተደናገራታ መደናገሪ። ህዝብና መፅሓፍ ቅዱስ ስለ ዘይነበሮ ንዘመናት ብናትካ መፅሓፍ ጌርካ ብዘይስማዕ ቋንቋ ጌርካ ዘደናገርካዮም ዘመን ነቦይ ነደይ ይኣክል፣ ብሽም የሱስ ይኣክል ይብለካ ኣለኹ። እግዚኣብሔር ተመስገን ይኹን። ስለዚ ሓሶት እዩ። ኣምልኾ ትህቦ መንፈስካን ነብስኻን ስጋኻን እዩ። ስለዚ ብዘይካ ንኣምላኽ ንሱ ብክርስቶስ ዝተገልጸ ኣምላኽ እንተዘይኮይኑ ንኻልእ ተምልኽ ነጋንንቲ ኢኻ ተምልኽ ዘለኻ። ኣማላድነት ማርያም ንሱ እውን ሓሶት ምዃኑ ኣብ መንጎ ኣምላኽን ሰብን ማእከላይ ሓደ ጥራይ ደጊመ ደጋጊመ ክንድሕነሉ ንኽእል ካልእ ስም የለን። ጳውሎስ ናብ ሃገራት ክኸይድ ከሎ ብዘይካ እተሰቐለ የሱስ ክርስቶስ ካልእ ኣይሰብኽን ነይሩ። ንስኻ ኸ እንታይ ትሰብኽ? ኪድ ኣንብቦ ቀዳማይ ቆሮንጦስ ምዕራፍ 2 ኣንብቦ እብለካ ኣለኹ። ቀዳማይ ጢሞቴዎስ ምዕራፍ 2 ቁፅሪ 5፣ ኣብ መንጎ ኣምላኽን ሰብን ሓደ ጥራይ ማእከላይ ኣሎ፣ ንሱ ኸዓ ክርስቶስ የሱስ። ሓደ ጥራይ፣ ሓደ ጥራይ፣ ሓደ ጥራይ ጠበቓኻ። ሊቀ ካህናት ኮይኑ ቅድሚ ኣምላኽ ዝረኣየና ብኡ ቢልና እንተመፂና ንምድሓና ብቑዕ ዝኾነ። ኣይትሓሱ፣ ኣይተደናግር ብሽም የሱስ ክርስቶስ። ኣብቲ ሓቂ ዝውስኹ እንታይ ድዮም ዝውስኹ? ዘይኮነ ከዓ ገብሩ። ኣብቲ ዝመፅእ ክዛረበሉ እየ ብዛዕባ ቅዱስ ቁርባን ዘይኮነ ዝዛረቡ፣ ብዛዕባ ድሕሪ ሞት ተስካር ወይ ንስሓ ኣሎ ዝብሉ፣ ፑርጋቶሪ ዝብልዎ፣ ተስካር እናበሉ ዝገብሩ ሓሶት። ድሕሪ ሞት ፍርዲ ጥራይ ዘሎ፣ ንወዲ ሰብ ሓንሳእ ሞት ብድሕሪኡ ፍርዲ ተሰሪዕዎ ኣሎ። እግዚኣብሔር ተመስገን ይኹን። ሮሜ ምዕራፍ 14፣ ኣብ ቅድሚ እቲ ህያው ኣምላኽ ኩላህና ሙታንን ህያዋንን ክንፍረድ ደው ክንብል ኢና። ስለዚ ኣስተውዕል፣ ኣስተውዕል እዩ። እግዚኣብሔር ተመስገን ይኹን። ክንቅጽሎ ኢና። እዚ ብርሃን እዚ ተደሊኻ መጽሓፍ ቅዱስ እናንበብካ ነዚ ኩሉ ጠቐስኮ ጥቕስታት እናገንጸልካ ኣንብቦ። ሽዑ ሓቅና ሓሶትን ክትምርምር ከኣል። ካብኡ ተረፈ ትሕሱ ኣለኻ። ንሕና መርሚርና ዝወዳእናዮ ንዛረብ ኣለና። ዝወድሓንኩም እግዚኣብሔር ይባርኽኩም ብሽም የሱስ ክርስቶስ ኣሜን።